مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي كمي تمسيو كبرات تخطاتلتي مستيات بيتنا كاب استوديو مساخم زلخو زكاريس كبر أبي وانا وحبريت لنا ناوخن بلكم لومي دحر قطري سراويت حيلتات مكلخال تغراي نختما دسيخ وقطات صارو خمز جمرو بوقعي حبيرام اتي علاو مقلتي منقس تغراي كمزم ملاخطو سراويت تغراي نابو وسناسن كتما دسي ابستس اقعو لقوان واتهدرات ابي احمدن مشارختومن قنا ابي ماكل كتما دسي عريدوم يتكسب مهلاوم اتوكينات هزبي ابزر لوو نزي مكياد سراويت تغراي بخالة انفت تتقويو نغنميت قصو يقسكس كمزلو تفليتو ናይ ሰራዊት ትግራይ ወታደራዊ ኮማንድ ንነበርቲ ከተማ ደሴ ናይ ጸላኢ ድፋዕ ካብ ምዃን ክቕጠቡን ንብረቶም ብዝግባእ ክሕልውን ንህወቶም ትሕጃ ኮይኖም መሳርሒ ፋሽሽታውያን ከይኮኑ ጸዊዑ ካብ ቆቦን ራያን ክሳብ ደሴ ብኣዝዩ ልዑል ናህሪ ንቕድሚት ዝግስግሰሎ ሰራዊት ትግራይ ብናይ መንግስቲ ኢትዮጵያ ማዕከና ዜና በብመዓልቱ ይድምሰስ ከም ዘሎ እዩ ክንገረሉ ጸኒሑ መንግስቲ ኢትዮጵያ ሓይልታት ምክልኻል ትግራይ ኣብ ዝተቆጻጸረዎ ከባቢታት መስመራት ኢንተርኔትን ስልክን መብታኽ ስርሐ ኢሉ ተተሓሒዝዎ ስለ ዘሎ ካብ ባይታ ፅፁይ ሓበሬታ ከይርከብ ዓብዪ ፀገም ኮይኑሎ ኣብ ደሴ ኣብ ውሽጢ ከተማ ብዝካየድ ኩናት ብዙሕ ሰላማዊ ህዝቢ ክሃልቕ ስለ ዝኽእል ብዓቢ ጥንቃቐ ነታ ከተማ ሓራ ንምግባር ክንሰርሕ ኢና ዝበሉ መራሕቲ ግንባር ሓይልታት ምክልኻል ትግራይ ቀጻሊ ስጉምቶም እንታይ ክኸውን ከም ዝኽእል ናይ ብዙሓት ትፅቢት ኮይኑሎ በዚ ዝተጨነቐ ኣብዪ ኣሕመድ ክሳብ ከተማ ኣዳማ ወይ ናዝሬት ከይተረፈ ሓደሽቲ ድፍዓት ይኩዕት ከም ዘሎ እሙናት ምንጭታት ይገልጹ ሓይሊ ኣየር ኢትዮጵያ ኣብተን ሰራዊት ትግራይ ሒዝዎን ዘሎ ከተማታት ኣምሓራን ብፍሉይ ከዓ ኣብ ልዕሊ ነበርቲ ከተማ መቐለ ንመዓልትታት ኣብ ናይ ደብዳብ ነፈርቲ ስራሕ ተዋፊሩ ይርከብ ገለ ካብቶም ኣብዚ እዋን ካብ ነፈርቲ ናብ ቆልዓ ሰበይቲ ቦምባታት ዝድርብዩ ዘለዉ ፓይለታት ኢትዮጵያ ንምጥቃስ ኮነሬል ኣበበ ለገሰ ሜጀር ሰለሞን በቀለ ሜጀር ሚሊዮን ኣጠናውን ኮነሬል ብሩክ ሰይፎን ይርከብዎም ናይ ብልፅግና ማዕከና ዜና ኣብዚ እዋን ብዛዕባ ወሎ ዝኾነ ዝሃብኦ ሓበሬታ የለን ኣብ ርሑቕ ዘሎ ህዝቢ ብፍላይ ኣብ ከተማ ኣዲስ ኣበባን ከባቢኡን ዝነብር ህዝቢ ሰራዊት ትግራይ ሙሉእ ብምሉእ ኣብ ግንባር ደሴ ይቕበር ከም ዘሎ ክንገሮ ስለ ዝፀንሐ ሕጂ እቲ ውዒ ዜና ብኸመይ መልክዕ ከቕርብሉ ከም ዝኽእሉ ዝፈልጡ ኣይመስሉን እታ ብዙሕ ናይ ኢንዱስትሪ ፓርክታት ከም ዘለዋ እትፍለጥ ኮምቦልቻ ዝተባህለት ካልእ ኣብ ጥቓ ከተማ ደሴ እትርከብ ከተማ እውን ብሓይልታት ምክልኻል ትግራይ ተኸቢባ ከም ዘላ ይግለጽ ኣሎ ኣብዛ ከተማ ኣብ ዝሓለፉ ዓመታት ማለት ኣብ እዋን ወያነ ብርክት ዝበሉ ናይ ኢንዱስትሪ ፓርክታት ዝተሃነፅዋ ከተማ እያ ቅድሚ ሕጂ ኣብ ወልድያን ቆቦን እውን ሰራዊት ኢትዮጵያ ኣብ ማእከል ከተማ ዓሪዶም ንመዓልትታት ክዋግኡ ፈቲኖም ነይሮም እዮም እዚ ናይ ደሴ እውን ናቱ መተካእታ እዩ ግደ ሓቂ ከተማ ሰላማውያን ሰባት ዘለዎ ስፍራ ስለ ዝኾነ ኩናት ኣብ ግንባራት እዩ ክውዳእ ዘለዎ ኮይኑ ግን ህዝቢ ከም ድፋዕ ሒዝካ ክሳብ ጥርዚ ምኻድ ካልእ ዝዓበየ ገበን እዩ ፋኖ ዝተባህለ ናይ ኣምሓራ ሓይሊ ኣብ ኩናት ብዙሕ ክሳተፍ ዘይደሊ ብድሕሪት ኮይኑ ንምልሻን ንሰራዊትን እቶ ዝብል ሓይሊ ምዃኑ እውን ብተደጋጋሚ ክግለጽ ጸኒሑሎ እቲ ኣብ ወርሒ መጋቢት ድሕሪ ሕጂ ዘስጊእ የብልናን መቐለ ከም በሻሻ ጥርሓ ኣትሪፍናያ ኢና ሕወሓት እውን ከም ሕሩጭ ተበቲኑ ስለ ዝኾነ ቅሰኑ ዝበለ ኣብዪ ኣሕመድ ኣብዚ እዋን እንታይ ይብል ከም ዘሎ ክንፈልጥ ሃሪፍና እኳ እንተነበርና ዳሃዩ ግን ክንረክብ ኣይከኣልናን ናይ ብልፅግና ኣባት ነብሲ ዝኾነ ስርዓት ግደፉን ድምፁ ኣይስምዐን ዘሎ ብርሃኑ ጁላን ባጫ ደበሌን ዝበሃሉ መራሕቲ ሰራዊት ኢትዮጵያ ኣብዚ ሰዓት ዝህብዎ መግለፂታት የለን ክቡራት ተኸታተልትና እቲ ኣብ ቀርኒ ኣፍሪቃ ተፈጢሩ ዘሎ ዓብዪ ናይ ወታሃደራዊ ሓይሊ ምቅይያራት ንኹሉ ዝጸሉ ከም ምዃኑ መጠን ንሕና እውን እቲ ሰራዊት ኣበይ በፂሑ በብእዋኑ ሓበሬታ ክንቐብለኩም ክንፍትን ኢና ድሓንፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት
ተንቀሳቀስ ምስልታትን ቃለ መሕትታትን ሒዛ ብዘካርያስ ክብረ ኣብ እናተራልወት እትቐርብ መደብያ ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ